ኣይጋየሽን እየ ማለት እየ። ቅድሚ 9 ዓመት ኣብዚ ቦታ እዚ ነይረ። መጀመርያ ካብ ማሕበር ወንጌላውያን ቤተ ክርስቲያናት ዝተቐበለትኒ ቤተ ክርስቲያን እዛ ቤተ ክርስቲያን እዚኣ እያ። ንመጀመርያ ግዜ ኣብ ኣውሮጳ ምስ ኣተኹ፣ ቀዳመይቲ ቤተ ክርስቲያን ዝረገጽክዋ ከም ሕብረት፣ ከም ኣሕዋት ከዓኒ ኣብዚ ቤት እዚ መጀመርያ ፕሮግራም ተኻፊለ። ስለዚ ጽቡቕ ትዝታኹም ኣለኒ። ኩሉ ሰዓት ዝክረኩም እየ፣ ብሓደ ኸዓ ስለ ዘለና። ዝዓበየ ግን ሓደ ነገር ከመስግኖ ዝደሊ ነገር እንታይ ኣለዉ፣ ንእግዚኣብሔር ዘገርመኒ ናይ እግዚኣብሔር ኣሰራርሓ። ኣብዚ ቦታ እዚ በይነየ ሽዑ መፅየ። ሕጂ ግን ምስ ጭፍራ ኢና ዘለና። እዚ ድማ ናትኩም ዓስቢ እዩ። ስብሓት ሓወይ፣ ሓው ስብሓት ኣብ ዝኾነ ቦታ ሓው ስብሓት እየ ድብሎም፣ መታን ክፈልጦ ንፅቡቅ ገይሮም። ስብሓት ሓወይ ብዛዕባይ ብዙሕ ግዜ ኣርእስቲ ገይሩ የጸልየኩም ከም ዝነበረ፣ ንስኻትኩም ኩልኹም ዝዝክሩ ኢኹም። ስለ ዝጸለኹም እግዚኣብሔር ድማኒ ብተኣምር ንዓይ ካብ ኤርትራ ክሳብ ኣብዚ ኩላታ መንገዲ ተኣምር ብተኣምር ብተኣምር ኢድ ናይ እግዚኣብሔር እንዳረኣኹ ዝሓለፍኩ ሰብ እየ። ኣብ ሓደ እዋን ሓደ ሰብ እንታይ ኢልኒ፣ ሓንቲ ኣጋጣሚ፣ ኣቕሬታ ክንደይ እዩ ዘለኒ ሰው ኢለ ከይጽለኩም። ኣብቲ ናብ ቃል ኣምላኽ ምስ ኣተኹ ሽግር የብለይን፣ ምኽንያቱ ኣነ መምህር ኣይኮንኩን። መምህር ኣይኮንኩን፣ ከምዞም ኣብ ዘለዉ ቅድመይ ዘለዉ መምሃራን ከምኦም ኣይኮንኩን። ካልእ ፓርቲ ጽባሕ እንዳምሃርና ክንከይድ ኢና ዝብል ኣይኮንኩን። መንፈስ ቅዱስ እግዚኣብሔር ዝሃበኒ ቃል ሽዑ ንሽዑ መዓልቲ ዘለኹምዎ ሃዋሁ ኣይፈልጥን፣ እግዚኣብሔር ዝዛረብ ሰብ እየ። ደው በል ምስ በለኒ ዋላ 10 ደቂቕ ተዛሪበ እውን ዝወርድ ሰብ እየ። ሽግር የብለይን። እግዚኣብሔር ይመስገን። ስለዚ እንታይ ክብለኩም ደልየሲ፣ ሓደ ሰብ እንታይ ኢልንስ ኣጋጣሚ፣ ሓደ ጌጋ ገይረ መቕጻዕቲ ክወሃበኒ ዝግብኦ ወይ ድማ ንሞት ዘብጽሕ ነገር እዩ ነይሩ እቲ ኩነታት። ክመውት ዝግብኣኒ እዩ ነይሩ እቲ ሰዓታት እቲ። ግን ኣይሞትኩን፣ ብህይወት ከኣ ንህለኹ ምሳኹም። እሱ እንታይ እዩ? ኣብ ኢትዮጵያ፣ ኣብቲ ናይ ኤርትራን ኢትዮጵያን ውግእ ዝነበረሉ፣ እዚ ሕጂ ዘይኮነስ ቀዳማይ ኣብ 98 ዝነበረ፣ ኣብ ብላቴን ደዴሳን ዝበሃል ተኣሲረ ነይረ። ካብ ብላቴን ደዴሳ እንዳወሰዱና ከለዉ ድማ ኣነ በይነይ ካብታ ኣውቶቡስ ንኸደላ ነበርና ፈንጺገ ሃዲመ ነጢረ ወጼ። ኩሉ ሳዕ መኪና ናይ ምስሓብ ተኽእሎ ኣለዋ ናብ ውሽጢ። ተረዲእኩም ዶ? ዝኾነ ብፍላይ ኣብዘን ዓበይቲ ትራክ፣ ዘን ኤልካቨ ዝበሃላ ናይ ምስሓብ ተኽእሎ ኣለዎ እቲ ከባቢ ኤርያ። ኣይደፋእካን እዩ ንኔው ገጹ። ንዓይ እቲ ጎማ ደፊኡ እዩ ኣርሒቕኒ ካብታ ኣውቶቡስ። እና ብዙሕ ጠያይ ተተኲሱ ክረኽበና ኣይከኣለን። ኣብታ ኣውቶቡስ ዝነበሩ ሰባት ተሃሪሞም፣ ብዙሕ ኣብ ርእሶም ስኪጆ ስጋብ ሕጂ ዘሳቕዮም ሰባት ኣለዉ። እና እዚ ነገር እዚ ድሕሪኡ ሰይጣን ኮነ ኢሉ ከጥፍኣኒ ዝመደበሉ ሰዓታት ስለ ዝነበረ፣ ሓደ ተታሒዘ ካልኣይ ግዜ ምስ ተመለስኩ፣ ካብቶም ፖላይስ፣ መንፈሳዊ እዩ። ስምዓኒ ኢልኒ፣ ንመንግስታት ተኣዘዙ ዝብልሲ ሕጊ ደይኮነን፣ ንምንታይ ከምኡ ጌርካ ኢልኒ። ሓጢኣት ገይረ ኢለዮ። እዚ ከም ኩሉ ሓጢኣት እስኻ ዝገበርካዮ ከምኡ ሓጢኣት ገይረ፣ ምኽንያቱ ንመንግስታት ተኣዘዙ ቃል ኣምላኽ እዩ። ስለዚ ክእዘዝ ነይረኒ እቲ ኩነታት ክሳብ ዝሓልፍ ኣይተኣዘዝኩን፣ ሓጢኣት ገይረ። እግዚኣብሔር ድማ ምሕረት ሓቲተዮ፣ ድሮ እውን ሓሊፉ ኣሎ፣ 2 ወርሒ 3 ወርሒ ኮይኑስ ምሒርኒ ኢለዮ። ግን ስለምንታይ ዘይሞትካ ኢልኒ። ክትመውት ኮይ ዝግባኣካ፣ ሓደ እቲ መንግስቲ ቀጽዓካ ነይሩ፣ ዋላ እውን ካብ ኩሎም ቶም ኣብኡ ዝነበሩ እሱራት መእረምታ ካልኣይ ግዜ ዝጠፈ ወይ ከምኡ ዝገበረ ክርሸን ኣለዎ፣ ስጉምቲ ክውሰደልካ ግባእ ነይሩ። ካልኣይ ስለምንታይ ኣብቲ መኪና ዘይሞትካ፣ ስለምንታይ እቲ ኩሉ ጥያይ ስሒትካ ኢሉ ተዛሪብኒ። ስለይ ኢትዮጵያውያንን ኤርትራውያንን ዝጽልዩ ኣለዉ። ስለዚ ስለ ዝጽልዩለይ ዘለዉ ሰባት ክመውት ኣይከኣልኩን ኢለ። ምኽንያቱ ኣብ ኣዲስ ኣበባ ዝነበርኩሉ ግዜ ሓደ ሕብረት ስለ ዝነበረኒ ብዛዕባይ ብዙሕ እዮም ብድሕሪኡ ኣነ ከም ዝተታሓዝኩ ዝጽልዩ ነይሮም። ንስኹም እውን ልክዕ ከምኡ እቲ መንገዲ ምስ ተበገሰ፣ እቲ መንገዲ ምስ ጀመርና ወርሕን ገለ ንኸውን ብጸሎት ኩሉ ግዜ ስሌና ትነቕፉ ነይርኩም ኢኹም እሞ እግዚኣብሄር ይባርኽኩም። በዚኣ ሓሊፈን ኣለዋ። ኣብዚኣ መጺና ክነመስግኖም ስለ ዝደለኹ እየ። ክትርእይወን ከኣ እተን እሱ ጽዋዐን። ምኽንያቱ እዚ ፋሚሊ እዚ ርእሱ ዝኸኣለ ሓደ ናይ መዘምራን ግሩፕ እዩ። ዳሕራይ እሳቶም እውን ንባዕሎም ብኣዝዩ ኣሸጋሪ ዝኾነ ናይ መወዳእታ ወድና ወዲ 8 ዓመት፣ 7 ዓመት ከባቢ ይኸውን፣ 6 ዓመት ከባቢ እዩ ብእግሩ ዶብ ሰጊሩ። ቀሊል ነገር ኣይኮነን ንዓና። ኣብኡ ድማ ኣብ ነፍሲ ወከፍ ጉዕዞ ድማ እግዚኣብሄር እንዳተዛረበ፣ ንዓኣቶም እውን እንዳተዛረበ፣ ሄቨን ጓለይ ዝዓባይ ጓል ናብዚ ዝምር ዝጸንሐት፣ ሽዑ ጓል 11 ዓመት፣ 12 ዓመት ነይራ። ኣብቲ ናይ መወዳእታ ዶብ፣ ኣብቲ ጎቦታት ናይ ዓዲ ዃላ ምስ ሰገሩ፣ ኣዝዩ ኩነታት ከም ገለ ምስ ኮነሲ፣ ንማማኣሲ እንታይ ኢላ ተዛሪባታስ፣ እታ እዮብ 42 ዘሎ ጥቕሲ እንታይ ትብል ኢላ ተዛሪባታ። ንእግዚኣብሄርሲ፣ ተንበብክዋ ደስ ብለኒ። እዮብ 42፣ ነቲ ዝመደብካዮ ምኽሪ ዘጸልምቶ ከም ዘየልቦ ናይ እግዚኣብሄር ነገር። ሽዑ ኣብቲ በረኻቲ፣ ኣብቲ በይና ጸልማት፣ ኣብታ ቦታ እቲኣ እዛ ቃል እዚኣ ሂባታ። እዮብ 42 መወዳእታ ዘሎ ጥቕሲ፣ ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየልቦን ንፈልጥ ኣለኹ ኢላ ማማኣ ንዓኣ ነጊራታ ኣብቲ ቦታ እቲ። ዳሕራይ ምርግጋእ ኮይኑ እዚ ነገር እዚ ምስ ኮነ፣ እዘን ማናቱ ድማ እዛ ጻዕዳ ገይራ ክዳን ተኸዲና ደላ ድማ ኣብቲ ቦታ እቲ፣ ኣብቲ ጸልማት እቲ ንማማኣ የሱስ ርእየዮ ኢላ ተዛሪባታ። የሱስ ርእየዮ ከመይ ይመስል ኢላታስ፣ ዶጊሕኒ ኢላታ። ክትርእዮ ኣይከኣለትን፣ ዶጊሕኒ ኢላታ። ስለዚ ብኸምዚ መንገዲ እንዳዘናግዐ ጎይታ ካልእ ሓሳብ ንኸይሓስባ እንዳዛነየ፣ እንዳዘናግዐ፣ ብዛዕባኡ ጥራይ እንዳሓሰባ ንኽመጻ ጎይታ ገይሩ። እዚ ድማ ፍረ ጸሎትኩም እዩ እሞ እግዚኣብሄር ብርኽ የብልኩም። ንዕኖ ኣብዚ እሞ ክብሪ ንእግዚኣብሄር ይኹን። ስለዚ ግድነት እየ ናብዚ ከምጽኦም ተገዲደ። ምኽንያቱ ኣነ በይነየ ሽዑ ኣብዚ መጺኤ ሰላም ኢለኩም። ሕጂ ድማ ምስ ጭፍራይ ኮይነ ሰላም ኣምላኽ ንዓኻትኩም ይኹን ንብል ኣለና። እግዚኣብሔር ይባረኽኩም። ጎይታ ስለቲ ዝጸለኹምዎ ጸሎት፣ ስለቲ ዝኸፈልኩምዎ ዋጋ፣ ብርኪ ዝኸፈልኩምልና እግዚኣብሔር ዕጽፊ ገይሩ ይሃብኩም። የቐንየልና። ጎይታ ብርኽ የብልኩም። ሃሌሉያ። ኢየሱስ ክርስቶስ ጎይታ እዩ። እሞ ናብ ቃል ኣምላኽ ክንሓልፍ ኢና። ሎማዓንቲ ከምቲ ዝበልኩኹም ኣቐዲመ፣ ቃል ኣምላኽ፣ ጎይታ እቲ ዝሃበኒ ዝዛረብ ሰብ እየ። ዋላ ኣብ ቤተ ክርስቲያን ዳርምሽታት እውን ከምኡ ኢና። መምህር ግን ኣለና፣ ዓቢ መምህር፣ እነፍቅሮ መምህር ኣለና። ትምህርትታት፣ ብዙሕ ትምህርትታት እንመሃረሉ። እሱ ድማ ትፈልጥዎ ትኾኑ ኣይትፈልጥዎን ኣይመስለንን። ከዓኒ ብጀካ ፍሽኽ ብላ ኣሎ ፓስተር ፈልጦ ይመስለኒ። ወንጌላዊ ተስፋ ኣለም ሃይለ ኣብ ዳርምሽታት ዝነብር ኣገልጋሊና እዩ። ብጣዕሚ ኢና ንፈትዎ። ሰላም ከኣ ኢልኩም፣ ማሕበር ሙሉእ ሰላም ትብለኩም ኣላ። ስለዚ ካብ ዳርምሽታት ምምጻእ እውን ንእግሪ መገደይ ክሕብረኩም ደሊ። ዘረባ ኣብዚሕልና ከይትብሉኒ፣ ከምኡ ስለ ዝኾንኩ እየ። ክብሪ ንእግዚኣብሔር ይኹን። ኣብ ቃል እግዚኣብሔር ሓደ ቃል ከንብብ እየ እሞ ሽዑ ክንጽሊ ኢና። ኦሪት ዘዳግም 10ይ ምዕራፍ። ሎሚ እግዚኣብሔር እዚ ቃል እዚ ናብ ሽቱትጋርት ክመጽእ፣ ስብሓት ሓወይ ከምዚ ተባሂልካ ኣለኻ እሞ፣ ናባኹም እዩ ሙሉእ ፕሮግራም ኣምልኾን ቃል ኣምላኽን ምስ በለኒ፣ እቲ ዝመጸኒ ቃል እዚ እዩ። ፈቲኹም ጸሊእኩም ከዓ ክትቅበልዎ ኢኹም። እግዚኣብሔር ይመስገን። ከምዚ ድማ ይብል፣ ንሽምኩም ኣእትውዋ፣ ንማሕበርኩም ኣእትውዋ፣ ንኸተማኹም ከዓ የእትውዋ። ወእስራኤል፣ ሕጂ ኸ ንእግዚኣብሔር ኣምላኽካ ክትፈርሆ፣ ብኹሉ መንገዱ ክትመላለስ፣ ንእግዚኣብሔር ኣምላኽካ ድማ ከተፍቅሮ፣ ብኹሉ ልብኻ፣ ብኹሉ ነፍስኻ ከተገልግሎ ምእንቲ ክጽብቐልካ፣ ነዚ ኣነ ሎሚ ዝእዝዘካ ዘለኹ ናብ እግዚኣብሔር ትእዛዝን ሕጋታቱን ክትሕሉ እንተ ዘይኮይኑስ፣ እግዚኣብሔር ኣምላኽካ ካባኻ ዝደልዮ እንታይ እዩ? ንጸሊ። ሃለሉያ፣ መንፈስ እግዚኣብሔር፣ ሃለሉያ፣ ነመስግነካ ኣለና። ክብሪ ኩሉ ንዓኻ ንህበካ። ሃለሉያ። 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 ኣምሓርኛ ምዝማር ፍቀድ ድዩ? ሃለሉያ፣ ሃለሉያ። መጣሁኝ ተመስገን ልለው፣ መጣሁኝ ፍቅሬን ልገልጸው፣ መጣሁኝ ተባረክ ልለው፣ መጣሁኝ ፍቅሬን ልገልጸው። ሌላማ ቃላት የለኝም፣ ኢየሱስ ክበርልኝ። ሌላማ ቃላት የለኝም፣ ኢየሱስ ክበርልኝ። ኣይጓደል ልማዴ፣ ልማዴ፣ ሰዋለሁኝ ለውዴ። ሆኔ አልሆኔ ነገሩ እግዚአብሔር አለ በመንበሩ። ኣይጓደል ልማዴ፣ ኣይጓደል እስኪ በልዎ። ኢድኩም ኣልዒልኩም ንእግዚኣብሔር። ለውዴ ሆነ አልሆነ፣ ሆነ አልሆነ ነገሩ እግዚኣብሔር ኣሎ ኣብ ዙፋኑ፣ ኣሎ ኣብ ዙፋኑ። ኣይጓደል ልማዴ፣ ሰዋለሁኝ ለውዴ። ሆነ ኣይኮነን ነገሩ፣ እግዚኣብሔር ኣሎ ኣብ ዙፋኑ፣ እግዚኣብሔር ኣሎ ኣብ ዙፋኑ። ኣይጓደል ልማዴ፣ እሰዋለሁ ለውዴ። ኮነ ኣይኮነ ነገረይ፣ እግዚኣብሔር ኣሎ ዙፋን ላይ፣ በዙፋን ላይ ዙፋን ላይ። እግዚኣብሔር ኣብ ቅዱስ መቕደሱ ኣሎ፣ ዙፋኑ ኸኣ ኣብ ሃሌሉያ። የሚያይ ረሰ ሃባሃዴ ራቦስ ኤሌፋስ ኤለባዳኒ ሬቦ። ኦ የሚሰማ ኦ እግዚኣብሔር ሃሌሉያ ትሰምዕ ኣምላኽ ተመስገን። ዙፋኑ ላይ በከፍታ ላይ በከፍታ ላይ ዙፋን ላይ በከፍታ ላይ አለ የሚሰማ የሚያይ አለ ዝረይ ኣሎ እግዚኣብሔር፣ ዝሰምዕ ኣሎ ኣብ ዙፋኑ። ሃሌሉያ። ዝድንግጽ ዝርእይ እግዚኣብሔር። ሃሌሉያ። ዝሰምዕ እግዚኣብሔር ኣብ ወንበሩ ኣብ ላዕሊ ኣብ ዙፋኑ። ሃሌሉያ። ብመንፈሱ ድማ ምሳኻ ዝራኸብ፣ ምሳኺ ዝራኸብ ኢየሱስ ወዲ ኣምላኽ። ሃሌሉያ። መንፈስ እግዚኣብሔር ንወዱ የሱስ ክርስቶስ ከተኽብር እግዚኣብሔር መንፈስ ብሓይሊ ብቕብኣት እግዚኣብሔር ኣብዚ ቦታ እዚ ክትርከብ። ሃሌሉያ። መንፈስ እግዚኣብሔር ረስ ኤሌቫስ ዲኒሞ ሴሬላ ሃዳስ። እትረይ ኣምላኽ ተመስገን፣ እትሰምዕ ኣምላኽ ተመስገን፣ ኣብ ዙፋንካ ዘለኻ እግዚኣብሔር ተመስገን። ብዓይንትና ሃሌሉያ ብስጋ ዓይንቲ ዘይትረኣይ ኣቦ ተመስገን። ሃሌሉያ። መንደቕ የብልካን። ሃሌሉያ፣ ሃሌሉያ። ምስሊ የብልካን እግዚኣብሔር። ርስ ኤሌቫስ ኤናሃዲ። ሃሌሉያ። ኣብ መቕደስካ ትነብር። ሃሌሉያ። ኣብ ልብና ትነብር እግዚኣብሔር። ክብሪ ኩሉ ንዓኻ ንህበካ ኣለና። ብሩኽ መንፈስ ቅዱስ ንየሱስ ክርስቶስ ኣኽብሮ፣ ኣኽብሮ ንየሱስ ክርስቶስ። ሃሌሉያ። እግዚኣብሔር ኣቦ ሃሌሉያ፣ ክብሪ ኩሉ ዕቤት ንዓኻ ንህበካ ኣለና። እስኻ ንበይንኻ ኢኻ እግዚኣብሔር ኣቦ ንቓልካ ትተግሃሉ። እግዚኣብሔር ኣቦ ክትዛረበና ንጸሊ ኣለና። እግዚኣብሔር ኣቦ ንዓይ ንድኹም ድማ ክትረድኣኒ ክትድግፈኒ እጸሊ ኣለኹ። ክብሪ ኩሉ እስኻ ውሰድ። ሃሌሉያ። ንቀመጥ። ሃሌሉያ። እግዚኣብሔር ሲ እንታይ ኢልዎ ንእስራኤል? ወእስራኤል ኢልዎ፣ ሕጂ ኸ ንእግዚኣብሔር ኣምላኽካ ክትፈርህ፣ ብኹሉ መንገዱ ክትመላለስ፣ ንእግዚኣብሔር ኣምላኽካ ድማ ከተፍቅሮ፣ ብኹሉ ልብኻን ብኹሉ ነፍስኻን ከተገልግሎ ምእንቲ ክጽብቐልካ፣ እዚ ኣነ ሎሚ ዝእዝዘካ ዘለኹ ናብ እግዚኣብሔር ትእዛዛቱን ሕግታቱን ክትሕሉ እንተዘይኮይኑስ፣ እግዚኣብሔር ካባኻ ዝደልዮ ነገር ዋላ ሓንቲ የብሉን። ሃሌሉያ። ኣብዚ ቅድመይ ስለ ዘሎ ፓስተር ስብሓት፣ ኤፊ፣ ብኦም ተመለስኩ፣ ምሳሌ ተገበርኩ፣ ኣይተሓዝለ ኢኹም። ንሳምሶምሲ፣ ይቕሬታ፣ ሳምሶም ክብለካ። ንሳምሶምሲ፣ ኩሉ ሳዕ መመጽአይ ሓደ ነገር እንተ ደኣ ዝገብረሉ ነገር እንተ ደኣ ኮይነ፣ እሱ ሓደ መዓልቲ ስክፍታ ክሕዞ እዩ። እሱ ድማ ገለ ነገር ክገብረለይ ክፍትን ናይ ግድነት እዩ። ኣብ እግዚኣብሔር ግን ካባና ዝደልዮ ነገር እግዚኣብሔርሲ ባዶ 5 ሳንቲም የለን። እንገብረሉ ነገር ወላ ሓንቲ ነገር የለን። እንታይ ደኣ እዩ ዝደሊ እግዚኣብሔር? መታን ድማ ንዓና ንኽጥዕመና እዩ። እግዚኣብሔር ከነፍቅሮ፣ ክንፈርሖ፣ ብመንገዱ ክንመላለስ እዩ ዝደልየና። ካብዚአን ሰለስተ እዚአን ብዛዕባ ፍቕሪ፣ ብዛዕባ ክንፈርሆ ዝብል ኣርእስታት ኣይዛረብን እየ። ክንመላለስ፣ ምምልላስ፣ ብምምልላስ ከኣ ንእግዚኣብሔር ከምዚ እነገልግሎ ወይ ድማ ከም ነምልኾ ጥራይ ኢና ክንዘራረብ። እግዚኣብሔር ደልዩ ዘሎ ምምልላስ ከመይ እዩ? ከመይ ኢኹም እትመላለሱ ኣይፈልጥን። ግን እግዚኣብሔር ምምልላስኩም ብኸምዚ መንገዲ፣ ብገለ መንገዲ፣ በብዝኾነ መንገዲ፣ እቲ ዝዛረቦ ወይ ድማ እግዚኣብሔር ዝብለና ንዓኻትኩም ገለ ነገር እተርፈልኩም እኸውን እዩ ዝብል ኣብ ልበይ ኣሎ። እግዚኣብሔር ይመስገን። ምምልላስ ናብ ቤት እግዚኣብሔር፣ ናብ ቤት እግዚኣብሔር ንኸይድ ምስ በሉኒ ተሓጎስኩ እናተባሃልና ኢና ዓቢና ኣብ ቤት ኬንሻ እሞ ኩሉ ሳዕ ናብ ቤት እግዚኣብሔር ንከይድ ንሓስብ ኮልና ብቆልዑትና ኮልና ክንሕጎስ ወይ ድማ ስድራና ክነሐጉስ እንዳበልና እንዳጎይና ኢና ንኸይድ። ሽዑ ኣብኡ ምስ ከድና ምስ ዘመርና በልና ገለገለ ምስ ኮነ፣ ቁሩብተይ እቲ ምሕጓስ እኳ ተደይተረዳእና ውሽጥና ግን ገለ ነገር ኣትሪፉ ይመጽእ እሞ ነዚ ሕጂ ዘለናዮ ሰዓታት ይጠቕመና። እሱ ድማ እንታይ ክብለኩም ደልየ፣ ሓደ ዘፍቅሮ መምህር ነይርኒ ሽዑ ፍቕረ የሱስ ዝበሃል ሰብሲ ብግብሪ እንገብሮ ሓጢኣትን ብልቢ እንገብሮ ሓጢኣትን ኣብ ቅድሚ እግዚኣብሔር ሓጢኣት እዩ ኢሉኒ። ሽዑ ምናልባት ወዲ 7 ዓመት ነይረ ክኸውን ይኽእል እየ። ኣይረስዓን እየ እዛ ቃል እዚኣ። ኩሉ ሳዕ ብልበይ ገለ ነገር ክገብር ከለኹ ሓጢኣት ምዃኑ ሓደ ምዃኑ ምስኡ ምሳይ ዓብያ፣ ምሳይ ዓብያ፣ ምሳይ ዓብያ፣ ምሳይ ዓብያ። ኣብ ህይወት መቸም ኩሉ ሳዕ ፐርፌክት ኮንካ ኣይትኸይድን ኢኻ። ኣብቲ ቅድሚ ብትኽክል ንጎይታ የሱስ ክርስቶስ ከም ግሊ መድሕነይ ገይረ ዝተቐበልኩሉ ግዜያት፣ ኣዲኡ ትቑጸሮ ብሉ ክንዝክሮ፣ እግዚኣብሔር ክንዝክሮ ተዘይኮይኑ ክንነብሮ ኣይደልየናን እዩ። ክንዝክሮ ከለና ኣዝዩ ክፉእ ዝኾነ ግዜ እዩ። ብድሕሪ እቲ ጎይታ ምቕባል ግን ክትሪኦ ከለኻ እቲ ብግብሪ ትገብሮ ዝነበርካን ዳሕራይ ካብቲ ግብሪ ወፂኻ ብውሽጥኻ ሓጢኣት ክትገብር ክትጅምር ከለኻ ንዕኡ ነቲ ናይ ግብሪ ሓጢኣት ምስኡ ተወዳድሮ። ኩሉ ሓደ እኮ እዩ። እቲ ብግብሪ ዝገብሮ ነበርኩ ሕጂ ብሓሳበይ ይገብሮ ኣለኹ እንዳበልኩ ድማ መሊሰ እንዳተቆንጠኹ ይኸይድ ነይረ ማለት እዩ። ስለዚ ብውሽጢ ልብና እንመላለሰሉ ምምልላስ እምበር ናብዚ ሕጂ መፂኹሞ ዘለኹም ብኣካል ናብዚ ብስጋ መፂናዮ ዘለና ኣይኮነን እቲ ውሽጢ ቀንዲ ሓሳበይ። እግዚኣብሔር ይመስገን። እንመላለሰሉ መንገዲ ልብና መታን ንዓና ክጥዕመና እዩ እግዚኣብሔር ነዚ ተመላለስ ዝብለና ዘሎ። መታን ክጥዕመና እንመላለሰሉ መንገዲ ድማ ብስርዓት ብሕጊ ናይ እግዚኣብሔር እምበረ በዘፈቃደ ዘይኮነ ወይ ድማ በዚ ከም ልማድ ናብ ቤት እግዚኣብሔር ንኸይድ ምስ በሉ ንተሓጎስኩ እናተባሃልና ብልማድ እደኸድናዮ ነዊሕ ዘመናት ከምኡ ኣይኮነን ዝደልዮ እግዚኣብሔር። ካብ በዘፈቀደ ኣብ ቤት እግዚኣብሔር ንኸይድ ምስ በሉ ንተሓጎስኩ ስለ ዝተባሃለ ናብዚ ቦታ እዚ ምምፃእ ዘይኮነ እሱ እቲ ገዘለ እዚ ናይ ልማድ መንገዲ ገዲፍካ ኣብ ቤት እግዚኣብሔር ኣብ ቤትካ ኮንካ ንእግዚኣብሔር ምምላኽ ይሓይሽ። ምኽንያቱ ስጋኻ መፂኡ መንፈስካ ኣብ ካልእ እንተሃለወ ንእግዚኣብሔር እንታይ ትርጉሙ? ኣበይ ኣለኻ ተምልኾ ደኣ እሞ? ምምላኽ ንሱ ኣይኮነን ንእግዚኣብሔር። እግዚኣብሔር ብኹሉ ነፍስኻ እዩ ድብል። ነፍሰይ ድማኒ ልበይ ኣለኒ፣ ኩሉ ኣካላተይ ኣለኒ፣ ኣዒንተይ ኣለኒ፣ ብዒንተይ የምልኾ እየ ንእግዚኣብሔር፣ በእዛነይ የምልኾ እየ ንእግዚኣብሔር፣ በእዳወይ የምልኾ እየ ንእግዚኣብሔር፣ ብኣካይደይ ድማ ንእግዚኣብሔር የምልኾ እየ። ምኽንያቱ ብኹሉ ነፍስኻ እዩ ድብል። ነፍሲ ድማ እዚኣ እንድሕር ተቐንዝያ ኩሉ ኣካላተይ ስለ ዝሕመኒ፣ እዚኣ ተተቐርጢማ ኩሉ ነፍሰይ ድሕመኒ። ስለዚ እዚኣ እውን ነፍሲ እያ። ስለዚ በእዳወይ የምልኾ ንእግዚኣብሔር፣ ብዒንተይ የምልኾ ንእግዚኣብሔር፣ በእዛነይ የምልኾ ንእግዚኣብሔር፣ በካይዳይ የምልኾ ንእግዚኣብሔር፣ ብልበይ ድማ ንእግዚኣብሔር የምልኾ። ምኽንያቱ ቃል ኣምላኽ እንታይ ኢልዎ ንእያሱሲ፣ ቀዳማይ እያሱ እንድሕር ርኢና፣ ካብዚ መንገዲ እዚ ንየማን ኮነ ንጸጋም ኣይተግልስ ኢልዎ። ካብቲ ሕጊ ናይ እግዚኣብሔር ናብ ዝኾነ መንገዲ ኣይትኺድ። ኣብ ኣምልኾ ከለና፣ ኣብዚ ቦታ እዚ ኣብ ኣምልኾ ከለና፣ እንዳምለኽና ከለና፣ ንእግዚኣብሔር እንዳምለኽና ከለና፣ ይቕሬታ ግበሩለይ፣ ኣነ ደፊረ ሕጂ ሎሚ ዝዛረብ ዘለኹ ምኽንያቱ እሱ ስለ ዝኾነ። እንዳምለኽና ከለና፣ ኣብ ኣካይዳና እንዳምለኽና ከለና፣ ኣብ ውሽጢ ጉባኤ ኣዒንትና የምልኽ ንእግዚኣብሔር። ኣዒንትና እንዳመለኸ ከሎ ቀጥታ እዩ ኣዒንቲ ኣብ ኣእምሮ ሓሳብ ዝሰድድ። ኣእምሮ ኣዒንቱ ምስ ረኣየ ናብ ኣእምሮ እዩ ዝሰድድ። እዝኒ ድማ ምስ ሰምዐ ትኺሉ ናብ ኣእምሮ እዩ ዝኸይድ። ሽዕኡ ብኣእምሮ ይተሓዝ፣ ካብ ኣምልኾ ይወፅእ። ተረዲእኩም ኣለኩም ዘለኹ? ኣብ ማእከል ኣምልኾ ከለኻ እንድሕር ደኣ ኣዒንትኻ ጠሚትካ ጓል ምስ ረኣኻያ ወይ ኣካይዳ ኣካድናኣ ምስ ረኣኻያ ወይ ድማ ጨጉራ ምስ ረኣኻያ ብዛዕባ ጨጉራ ትሓስብ፣ ክንደይ ነዊሕ እንዳበል። ሰብ ብዝምር እዩ ዘሎ፣ ልብኻ እኮ ይዝምር እዩ ዘሎ። ኣዒንትኻ ግን ናብ ኣእምሮ ይሰዶ። ተረዲእኩምኒ? ዋላ ደቂ ኣንስትዮ እዚ ወዲ ዳ ከመይ ጨጉሩ ጀብጀብ ወይ ድማ ከምዚ ኢልክን ትሪኦ ጀብጀብ ከማን ኣሎ ኣብዚ። ከምኡ ይሓስባ እሞ ይኸይድ፣ ኣዒንቲ ንኣእምሮ የመሓላልፈሉ፣ ካብ ኣምልኾ የውፅኦ። ካብ ኣምልኾ የውፅኣካ፣ ካብ ሓሳብ ናይ እግዚኣብሔር የውፅኣካ። ብዒንትኻ ንእግዚኣብሔር ተምልኾ ኢኻ። ብኹለመናኻ ኢኻ ንእግዚኣብሔር ተምልኾ። ብኹለንትናኻ ኢሉ እግዚኣብሔር። ሓደ ግዜ ሓደ ሰብ እንታይ ገይሩሲ፣ ንሓደ ሓው ርእይዎሲ፣ ኣታ ዝረኣዮ ኢሉ ምስ ጀመረሉ እቲ ምስኡ ዝነበረ፣ ወዲ ሓትነይ ኢሉ። ናብ ሕሜት ከይኣተወ ከሎ ከድሕኖ ስለ ዝደለየ፣ ንርእሱ እዩ ክድሕን ስለ ዝደለየ። ወዲ ሓትነይ እዩ ምስ በለስ፣ ወዲ ሓትነኻ ድዩ? ብጣዕሚ እየ ዝፈትዎ ኢልዎ። ስለዚ ንርእሲኡ ካብ ሕሜት ወፂኡ፣ ድሒኑ። ካብ ኣእዛኑ፣ እሱ ምስ ሰምዐ ናብ ኣእዛኑ ክኣቱ እዩ፣ ኣእዛኑ ድማ ክባላሾ እዩ። ኣእዛን ድማ ናብ ኣእምሮ ከመሓላልፍ፣ ኣእምሮ ድማ መጻወቲ ናይ ሰይጣን ይኸውን። ሽዑ ካብቲ ሓሳብ የውጻካ። ካብቲ ዘለኻዮ ኩነታት፣ ካብቲ ናይ ኣምልኾ ቦታ የውጻካ። ስለዚ እዚ ባዕሉ ምምልላስካ ናብ ቤት እግዚኣብሔር፣ እስኻ ጥራይ ዘይኮንካ ትኸይድ ዘለኻ፣ ኩለንትናኻ እዩ ንእግዚኣብሔር ከምልኾ ዝኸይድ ዘሎ። እግዚኣብሔር ግሩም ፍጥረት ገይሩ ዝፈጠረካ፣ ብኹለመናኡ እግዚኣብሔር ከተምልኾ ስለ ዝደሊ ጥራይ እዩ። መንፈስ ቅዱስ ክዳን ከይተረፈ እዩ ዝመርጽ፣ ምግቢ ከይተረፈ እዩ ዝመርጽ። መንፈስ ቅዱስ ጽሩይ፣ ጽፉፍ፣ ቅዱስ እዩ ንሱ። መንፈስ ቅዱስ ኣብ ሰዓቱ ዝርከብ ኣምላኽ እዩ። ኣብ ግዜኡ ደበኽ ዝብል ኣምላኽ እዩ። ጆብ ሰንተር ቆጺሮምና፣ 5 ደቂቕ እንተ ደኣ ኣሕሊፍና፣ ሳፎርት ከም ንምለስ ንፈልጥ ኢና ኩልና። ኣብ ኣምልኾ ግዜ ክኸውን ከሎ ግን፣ ገሌና ኣሜን ክትከውን ክትበጽሕ ከላ ንመጽእ። ኣሜን ክብሉ ከለዉ ንመጽእ። እቲ ዝገርመኩም ነገር ከ፣ እግዚኣብሔር ሕያዋይ ኣይኮነን? ሕያዋይ እንድዩ። ኣብኣ ድማ ኣብታ ኣሜን ይባርኸካ እግዚኣብሔር። ኣብታ ኣሜን ይባርኸካ ብሩኽ ኣምላኽ። ምኽንያቱ ኣሕዋተይ እነግረኩም፣ ኣነ ኣብ ዘመነይ ነዊሕ ዓመታት ኣብ ሽጋራ ሽግር ዝነበረኒ ሰብ እየ። ኣምዳ መዲና ኣለም፣ ስለምንታይ ኣብ ቅድሚ ደቁ ዛረብ ኣለኹ ኣይትብሉኒ፣ ደቀይ ኣጸቢቐ ነጊረዮም እየ። ኣምዳ መዲና ኣለም፣ እንዳ መዳ ኢና ንብሎ ነርና ሆስፒታል፣ እንዳ መዲና ኣለም፣ ናይ መወዳእታ ኣቆልዑት ክሰትዩ ጸኒሖምኒሲ፣ ንዕኦም ከርእዮም እሞ እግዚኣብሔር ከመይ ገይሩ ካብዚ ከም ዘውጽእ ንምሳሌ ሽዓ ሰትየያ። ንኣሽቱ ስለ ዝነበሩ፣ ግደፉ ገለመለ ኣይጠቕመኩምን እያ፣ ንዓና ኣይጠቕመትናን ገለ ኢለ መኺረዮምሲ፣ ግን ዋላ ኣሜን፣ ስጋብ ኣሜንሲ ከርክብ እየ እንዳመዳ እንዳበልኩ እየ ከይደ። ልክዕ ኣብታ ናይ ኣሜን ሰዓታት መዝሙር ዘሚሮም፣ ጸሎት ገይሮም ኣሜን ክብሉ ከለዉ፣ ኣብታ ኣፍ ደገ ጠጠው ኢለ በጺሐ። ኣብታ ኣሜን መንፈስ ቅዱስ ከመይ ዓይነት ምትንካፍ ከም ዝተንከፈኒ ክነግረኩም ኣይክእልን እየ። ካብታ ሰዓት እቲኣ ናይ ሽጋራ ዝነበረ ብምሉእ ተባሪኹ። እዚ ናይ ኣብ ህይወተይ ምስክር ስለ ዝኾነኒ እየ ነግረኩም ዘለኹ። ህይወት ከምዚ እዩ፣ ኖ? ብዙሕ መከራን ገለን ነዊሕ ግዜ ኢኻ ትጓዓዝ። ስለዚ እቲ ናይ እግዚኣብሔር ምሕረት፣ ናይ እግዚኣብሔር ምብራኽ ኣብ ሰዓትካ ምጻእ ኣይትምጻእ እግዚኣብሔር ይባርኽ እዩ። ግን ንመንፈስ ቅዱስ ኣኽብሮ። ኣብ ሰዓትካ ተረኸብ። ብግዜኻ ድማ ንእግዚኣብሔር ኣምልኮ። ምኽንያቱ መንፈስ ቅዱስ ኣብ ብቆጸርኡ ሰዓት ግን ከም ዝጅምሩ ትፈልጡ ኢኹም። እግዚኣብሔር ድማ ይፈልጥ እዩ። እንተ ተኻኢሉ እንዳምለኽኩምዎ ምጹ እሞ ኣቃጻጽልዎ ነዚ ቦታ እዚ። ምኽንያቱ መታን ክጠቕመካ እዩ፣ ንዓኻ መታን ክትረብሕ እዩ። ምኽንያቱ ኣብ ኢያሱስ እንታይ ኢልዎ መሲልኩም? ንኢያሱስ ዘገርም ቃል ኢልዎ። መንገድኻ ተቕንዕ እሞ ሽዑ ድማ ይሰልጠካ ኢልዎ። እንታይ ክሰልጠኩም ትደልዩ ኣሕዋተይ? እንታይ ዓይነት መንገዲ? ኣብዚ ቤት እዚ መቸም እቲ ጉዕዞኹም፣ እቲ መንገድኹም ትፈልጥዎ ኢኹም። እንታይ ትደልዩ ከም ዝኾንኩም ትፈልጡ ኢኹም ኣጸቢቕኩም። ምኽንያቱ ኩሉ ኣነ እቲ ናተይ ቤተክርስትያን ዝደልዮ ንስኻትኩም እውን ትደልይዎ ኢኹም። ምኽንያቱ ናይ ፈውሲ ኣገልግሎት ንደሊ ኢና። ኣጋንንቲ ምውፃእ ንደሊ ኢና። ካልእ ካልእ ብዙሕ ተኣምራታት ንደሊ ኢና። እስኪ ሓደ ሓደ ነገር ክነግረኩም። ሓደ ነገር ክነግረኩም እየ። ናይ ብሓቂ ናይ ልበይ ስለ ዝዛረብ ዘለኹ እየ። ኣየናይ ኤርትራዊ እዩ ኣብ ማዕዶ ከሎ ውፃእ፣ እቲ ኣጋንንቲ ድማ ይወድቕ? መን ኣሎ ከምኣ ዝገብር? ከምኡ ዓይነት ሓይሊ ዘለዎ መንፈስ ናይ እግዚኣብሔር ዘለዎም ሰባት ኣይንደልን፣ ክትስኡልና ኣይንደልን። ብስነ ስርዓት በቲ እግዚኣብሔር ዝደልዮ መንገዲ ተመላለስ። ሽዑ ድማ ክቐንዓኩም እዩ። ንዕሞ ስምዕዎ፣ እቲ ቃል ኣምላኽሲ ከምዚ ይብል፣ ከምቲ ሙሴ፣ ኢያሱ 7፣ ቀዳማይ ኢያሱ 7 ይጅምር። ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባሩ ክትሕልዎ ጥራይ ደኣ ጽናዕን ኣዚኻ ትባዕን፣ ናብ እትኸዶ ኩሉ ምእንቲ ክቐንዓካስ ካብኡ ንየማን ኮነ ንጸጋም ኣይተግልስ። እዚ እኮ መንገዲ እኮ እዩ። ኣይተግልስ ዝብለ በቃ። ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር እዚ መጽሓፍ ሕጊ እዚ ካብ ኣፍካ ኣይትፍለዮ። ሽዑ ድማ ይብል ኣሎ ቀጺሉ። ክሰልጠካ እዩ ይብል። እንታይ ክሰልጠኩም ደለይ? እንታይ ክሰልጠና ንደሊ ኣብ መንፈሳዊ ጉዕዞና? ምኽንያቱ ሽቱትጋርት ክትወርስዋ ኣይትደልዩ እንዲኹም? ኣነ ዳርምሽታት ክንወርሳ ኢና ንደሊ። እዚ ጸሎትና። ኣብኡ ደለዉ ኣብ ገዝኦም ተኣሲሮም ኮፍ ኢሎም ደለዉ ንገዝኦም ናብ ቤተ ክርስቲያን ክመፁ፣ ክባረኹ፣ ክቅደሱ፣ ንእግዚኣብሔር ብዙሕ ህዝቢ ናብታ ናይ እግዚኣብሔር መንግስቲ ብዙሓት ህዝቢ ምምላስ ዘይኮነ ንደሊ። ነዚ ዘይኮነን ክርስቶስ ሞይቱ። ስለዚ ነቶም ኣሕዋትና ዘይኮንና ናብ ዝኾንና ንማልድ ዘለና። ነዚ መታን ክቐንዓልና ብኩለ መንትናና ንእግዚኣብሔር ከነምልኾን ክንመላለሰሉ መንገዲ እግዚኣብሔር ደሊና ኣሎ። ምምልላስ ናብ እግዚኣብሔር ብኩለ መንትናና፣ ብኩለ መነና ክቐንዓና፣ ክሰልጠና፣ ብዙሓት ህዝቢ ክመፁ፣ እንደገና ድማ ሓያላት ናይ እግዚኣብሔር ነቢያት ክትስኡልና፣ ሓያላት ናይ እግዚኣብሔር ናይ ሃዋርያ ዘለዎም ጸጋ ክትስኡልና እንድሕር እንደለ ኮይና ንሕና ኢና ንወልዶም። ካልእ ኣይወልደልናን። ካልእ ማንም ካብ ካልእ ኣይመፀናን። ንሕና ኢና ንወልዶም። ብብርክና፣ ብእግርና ንወልዶም። ብምምልላስና ኢና ንወልዶም ንዓቶም። ሽዑ ኣይንዕድምን። ኣለውና ኣብ ማእከልና በቃ እሳቶም እዮም ሓያላት ናይ እግዚኣብሔር ሰባት። መን ዘምጾም? ንሕና ባዕልና ዘምጻናዮም። ብብርክና፣ ብእግርና ዝወለድናዮም። ብብርክና ዝወለድናዮም። በዚ ብብርክና ምስ እንመላለስ ብብርክና ሽዑ ክውለዱ እዮም ናይ እግዚኣብሔር ሰባት። ናይ ብሓቂ እየ ነግረኩም ዘለኹ። ዋላ ንበይንኹም ሕሰቡ። ማንም ሰብ ምስ ኣጋንንቲ ክሳድ ብክሳድ ተሓናኒቑ ውፃእ ብኢየሱስ ክርስቶስ። ሙሉእ መዓልቲ ካልእ ፈውሲ ክፍወስ ዝግባእ ሰብ ኣብ ሓደ ኣጋንንቲ ኢና እንውዕል። እዚ ድማ ብሰንኪ ምምልላስና እዩ። ምምልላስ ናይ እግዚኣብሔር፣ ናብ እግዚኣብሔር ምምልላስና ካልእ እግዚኣብሔር ዝደልዮ ነገር ወላ ሓንቲ ነገር ካባና ዝደልዮ ነገር የለን። ምኽንያቱ መታን ክጽብቐልና እዩ እግዚኣብሔር ዝዛረብ። መታን ክጽብቐልና። ክጽብቕሲ ሄኖክስ እንታይ ገይሩ? ምስ እግዚኣብሔር ሲ ተመላለሰ እሞኒ እግዚኣብሔር ወሰዶ ኢሉ። ዝገርመኩም ነገር በቃ ምስ እግዚኣብሔር ክፋናነዉ፣ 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 ክመላለሱ፣ ክመላለሱ፣ በዚ ዕድመ እንድሕር፣ በዚ ናይ ዘመን እዚ ዕድመ እንድሕር ርኢናዮ፣ እንድሕር ዳ ኣራቢሕና ደሚርና ዋላ እንድሕር ዳ ቀኒስናዮ ሲ፣ ሄኖክ ኣብቲ ግዜ እቲስ ወዲ 35 ዓመት ነይሩ ክኸውን ይኽእል እዩ ዝብል ግምት ኣለኒ። ልክዕ ኣብዚ ዘመን እዚ ወዲ 35 ዓመት እዩ ከይዱ ክትብሎ ትኽእል። እቲ ዕድመታት ኣብኡ ዘሎ ኣሽሓት ግደፍዎ እሞኒ በዚ ናይ እዚ ዘመን እዚ 900 ዓመትን ገለን ዝገበረ ማቱሳላ 90ን ገለን ዝበፅሕ ሰብ ብዙሕ የለን ሎሚ። ስለዚ ማቱሳላ፣ መን ሄኖክስ በቃ ምስ እግዚኣብሔር ተመላሊሱ ኩለመንኡ ምምልላሱ፣ ምምልላሱ፣ ምምልላሱ እግዚኣብሔር በቃ እንታይ ትደሊ ኢልዎስ ኣብዚ ኖርማል ሞት ክመውት ኣይደልን እየ፣ ንዓና ይበል ተኣርነ ኢሉ። ሓደ ሰብ እንታይ ኢሉ ክሰብኽ ሰሚዐ ሲ ምስ መሰዮም ሲ እግዚኣብሔር ስሎ ምስ ምሳይ ሕደር ኢሉስ ኣብኡ ወሲዱ የሕዲርዎ። ክፋናነዉ፣ ክፋናነዉስ ኣብኡ ከሎ ኣድሕዲርዎ ይብል። ስለዚ መታን ክጥዕመና ምስ እግዚኣብሔር ድማ ክንነብር ምምልላስና ከመይ ንመላለስ ኩሉ ሳዕ ንመርምሮ ንውሽጥና። ንነብስና ንመርምራ እሞ ኣነ ከመይ ይመላለስ? ከመይ ንመላለስ? ኣነ ንሓወይ ብኸመይ እየ ደፍቅሮ? ከመይ ዓይነት ምምልላስ እየ ዝመላለስ ምስ ሓወይ? ብኸመይ ዓይነት እየ ድሪኦ ንሓወይ? እዚ እኮ ምምልላስ እኮ እዩ። ምምላኽ ማለት ንእግዚኣብሔር ምግልጋል ማለት እኮ እሱ እኮ እዩ። ብኩለ ነፍስና እንተ ደኣ ኮይንና እዚ እዩ እቲ ኣምልኾ እግዚኣብሔር ዝደሊ። እቲ ካልእ ኣምልኾ እዚ ኣብዚ እንገብሮ ብመዘምራን ደረጃ፣ ብመዝሙር ደረጃ እነምልኾ ኣሕዋተይ፣ ምናልባት፣ በዘራርባ ናይ ስጋ ወይ ድማ ብናይ ዓለም ኣዘራርባ ኣውሎ ዶ ክብሎ? ኣውሎ ኣብ መርዓ ድግበር፣ ኣውሎ ሓደ ሰብ ኣውሎ ድብል እንተ ደኣ ሃልዩ፣ ደይፈልጦም ኣባሓጎታትካ፣ ኣባሓጎት ነባሓጎታትካ ምስ ጸዋዓልካ፣ ኣታ ወዲ ክስቶ፣ ወዲ ክስቶ፣ ወዲ ክስቶ ምስ ተባሃለ፣ ዘይሽልሞ ሰብ የለን ሽዑ ነቲ ኣውሎ ድብል ደሎ። ሓቀይ ደይኮንኩ? እዚ ኣምልኾ ከምኡ እዩ ንእግዚኣብሔር እነምልኸሉ፣ ንእግዚኣብሔር እነለዓዕለሉ ነገር እዩ። ንእግዚኣብሔር ተኣኪብና ክንዝምር ከለና ኣውሎ ንብሎ እሞ እግዚኣብሔር ሽዑ ኩሉ ምሕረቱ፣ ጸግኡ፣ ዘድልየና ነገር ኣብ ውሽጢ እቲ ኣምልኾ፣ ፈውስና ድዩ ካልእ ነገራት በረኸትና እግዚኣብሔር ዝህበና እዩ። እቲ ምምልላስና ግን ፐርሰናል ናይ ግልና እዩ እግዚኣብሔር ዝደልዮ። ብውልቀይ ኣዒንተይ ኣብ ውሽጢ ማሕበር ይወፅእ ዶ ካብቲ ኣምልኾ? ኣእዛነይ ከ ይወፅእ ዶ? ምናልባት ኣብ ደገ ዋላ ኣብ ስራሕና እውን ከምኡ። ኣእዛንና እንታይ ክመልእ ይውዕል? ኣዒንትና እንታይ ክመልእ ይውዕል? የእዳውና ጁባና ኸ ንናይ እግዚኣብሔር ነገር ከ ከመይ ይኸይድ? ከመይ ኢሉ ኸ ንእግዚኣብሔር የምልኾ? እዚ እውን ንባዕሉ ኣምልኾ ምስ እግዚኣብሔር ምምልላስ እዩ። ካልእና ገዲፎም ብዙሓት ሰባት ኣሕዋት ኣለዉ፣ ብናይ ምሃብ ጥራይ ዘገልግሉ ኣሕዋት ኣለዉ። ብኡ ድመላለሱ በቃ። እዚኣ ናቶም ኣገልግሎት፣ ናቶም ምምልላስ ምስ እግዚኣብሔር። ብዒንቶም ዝመላለሱ ኸ ኣለዉ፣ ካልእ ክፉእ ነገር እንዳረኣዩ ኸማንስ ኣይረኣኹን ዝብሉ በቃ። በፍጹም ዘይርእዩ። ንዕኡ ሲ፣ ኣታ ክሶሪ ከምዚኣ ክገብር ርኢኻ ዶ? ሃሞም ቀልቦም ምስ እግዚኣብሔር ስለ ዝኾነ ኣይርእይዎን ንዕኡ ነቲ ናይ ዝግበር ኣብ ቅድሚኦም ዝረኣይ ዝነበረ። ከምዚ ክብል ከሎ ሰሚዕካዮ ዶ ይብሉ? ምኽንያቱ ልቦም ኣብ እግዚኣብሔር ስለ ዝተታሕዘ፣ ኣብ ልቦም ኣእዛኖም ኩሉም ኣብ እግዚኣብሔር ስለ ዝተታሕዘ ኣይሰምዕዎን። ሓንሳብ ሓንሳብ እናተሓመኻ ከለኻ ደይ ትሰምዖ ኣሎ። ምኽንያቱ ኣእዛንካ፣ ልብኻ፣ ሃምኻ፣ ቀልብኻ ኩሉ ኣብ ናይ እግዚኣብሔር ስለ ዝኾነ። በዚ ንእግዚኣብሔር ንመላለስ፣ በዚ ንእግዚኣብሔር ነምልኮ። በዚ እግዚኣብሔር ምስ እነምልኾ፣ በዚ ምስ እግዚኣብሔር ምስ እንመላለስ ክጥዕመና እዩ። እንደልዮ ነገር ድማ እግዚኣብሔር ካብ ምሃብ ፍጹም ኣይበቅቕን። ሰናይ ነገር ኢኻ፣ ጽቡቕ ነገር፣ ንጽቡቕ ነገር እዩ እግዚኣብሔር ተመላለስ ዝብለና ዘሎ። በዚ መታን ክጽብቐልካ፣ ካልእ ወላ ሓንቲ ነገር ኣይደልየካን። ኣብ ሚልክያስ እንድሕር ርኢና 6፣ ሚልክያስ ከኣ ከምኡ እዩ ዝብለና። በቃ ሚልክያስ 6 እንድሕር ርኢናዮ ከምኡ ይብል። ኣታ ሰብ እዩ ወረግ ድብል ሚክያስ። ኣታ ሰብ እዩ ድብል በቃ። እግዚኣብሔር ወይ ድማ ኣምላኽሲ ሰናይ ዘበለ ንሱ ዝብሎ ዘሎ ንእግዚኣብሔር፣ ንሱ ሰናይ ዘበለ ኣፍለጠካ። እግዚኣብሔርሲ ቅንዕና ክትገብር ምሕረት ከኣ ክትፈቱ፣ እዚ ምምልላስ እዩ። እዚ ምምልላስ እዩ። ምስ ኣምላኽካ እውን ብትሕትና ክትመላለስ እንተዘይኮይኑስ፣ ካባኻ ዝደልዮ ነገር እግዚኣብሔር እንታይ እዩ? እዚ ዋላ ሓንቲ ክጽብቐልና ስለ ዝደለየ እግዚኣብሔር ጥራይ እዩ ዝዛረብ ዘሎ። ካልእ መንገዲ ኣይኮነን ዝደልየና ዘሎ። ኣሸጋሪ ነገር ኣይሓተተናን እግዚኣብሔር። እግዚኣብሔር ከመይ ጌርና ክንመላለስ ከም ዝደለና ጥራይ እዩ እዚ ዝዛረብ ዘሎ። እዚኣ ግድፍ ኣቢልና ብዙሕ ቃላት ኣይህበኩም እየ፣ ውሑዳት እየን እተን ቃላተይ። እዚኣ ግድፍ ኣቢልና እንድሕር ደኣ ኤፌሶን እንድሕር ርኢና ድማ ብየሱስ ክርስቶስ ከመይ ጌርና ከም ዝተፈጠርና ድማ ይዛረበና። ኤፌሶን 2:10 እንተ ደኣ ርኢናያ፣ ንምንታይ ከም ዝተፈጠርና ኣብኡ ሃዋርያ ጳውሎስ ይዛረበና። ኤፌሶን 2:10፣ ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም፣ እዚ ቀደም ዝብሎ ዘሎ ቀደም ቅድሚ ምስራት ዓለም እዩ። እግዚኣብሔር ዝመደቦ ዘስመረሉ ህዝቢ፣ ኣነ ዝፈጥሮ ሰብ ከምዚ ክመላለስ፣ ብኸምዚ መንገዲ ክኸይድ ኢሉ እግዚኣብሔር ዘዳለዎ መንገዲ ሰናይ ከኣ እዩ እቲ ግብሪ። ሰናይ ግብሪ ንኽንገብር ብክርስቶስ ደጊሙ ወሊድና። ኢየሱስ ክርስቶስ እዚ ናብ ምድሪ ዝመጸ ኣምላኽን ፍጹም ኣምላኽን ፍጹም ሰብን እዚ ነገር እዚ ንኽንገብር ዳግማይ ወሊድና። በቲ እግዚኣብሔር ብሕጊ ገይሩ ዝፈጠረሉን ዝሰርሓናን ዘይኮነሲ፣ የሱስ ክርስቶስ በጃ ብምሕላፍ ህይወቱ ብምሃብ በዚ መንገዲ እዚ ንኽንመላለስ ሰናይ ግብሪ ክንገብር፣ ኩለመንና ኣዒንትና ሰናይ ነገር ክገብር፣ እዘንና ሰናይ ነገር ክገብር፣ የእዳውና ሰናይ ነገር ክገብር፣ ኣእጋርና ሰናይ ነገር ክገብር፣ ነዚ ኢና ተፈጢርና። ነዚ ኢና ተፈጢርና። ኣዒንትና ገለ ነገር ምስ ረኣየ ቀልጢፍና ንምለሶ። ኣብ ኣምልኾ እየ ዘለኹ ንበሎ። እዛና ነገር ምስ ሰምዐ ኣብ ኣምልኾ እየ ዘለኹ ኢልና ንምለሶ። ቀልጢፍና ንምለሶ። ምኽንያቱ እንድሕር ደኣ ቁሩብተይ ጸኒሕና ምስቲ ኣዒንትና ዝረኣዮ ጭራሽ እዩ ዘውጻና። ጨሪሹ ካብ ቤተ ክርስቲያን፣ ካብ ማእከል ኣሕዋት እዩ ዘውጻና። ስለዚ ሽዑ ንሽዑ ክንበራበረሉ ክንክእል ኣለና። ኣሕዋተይ፣ ሓደ ነገር ነግረኩም፣ ኣጋንንቲ ብዙሕ ዓይነት ካልእ ዓበይቲ ፈተናታት ገለመታት ክፍትነና ከሎ፣ ብርኪ ተንበርኪኻ ካብ እግዚኣብሔር መንፈስ ቅዱስ ክደጊፍና ብሓይሊ እንናገፈሉ ነገር፣ ከቢድ ነገር ምስ ዝፍተን ብኡ እንሓልፎ ነገር እዩ። በዓል ኣዒንቲ ኣእዛን ገለ ግን ብኣእምሮ ሓሳብ ተሓደሱ ዝበለና ንዝቐለልቲ ነገር ቀልጢፍና ምልስ ምልስ ከነብሎ ስለ ዝደሊ እዩ። ኣእምሮና እንድሕር ደኣ ብናይ እግዚኣብሔር ነገር እንተ ደኣ ተሓዲሱ፣ ኣዒንቲ ዝረኣዮ ክፉእ ነገር ቀልጢፉ ይመልሶ ወይ ድማ ይግስጾ፣ ሕልንኡ ካብኡ የጽርዮ። ኣእዛንና ንዝሰምዖ ነገር ድማ ቀልጢፉ ይኣልዮ። እንድሕር ደኣ ብኣእምሮ ሓሳብካ እንተ ደኣ ተሓዲስካ ኾንካ፣ እንተ ደኣ ካብቲ ናይ ስጋዊ ነገር እንተ ደኣ ወጺኻ ኾንካ፣ ኣዒንቲ ገለ ነገር ምስ ረኣይ ናብ ኣእምሮ ምስ ኣመሓላልፈሉ፣ ኣእምሮ ድሮ ጸርዩ ስለ ዝጸንሕ ቀልጢፉ ይሰጎ። እቲ ሓሳበይ ይርዳእኩም ዶ ኣሎ? ኣእዛን ገለ ነገር ምስ ሰምዐ፣ ኣእምሮ ጠቕላላ ተሓዲሱ እንድሕር ጸኒሑ ብናይ ሓሳብ፣ ናይ ምሕዳስ ሓሳብ ነቲ ዝሰምዖ ይሰጎ። የእዳውና ካልእ ነገር ክገብር፣ ክፉእ ነገር ክገብር እንተ ደኣ ኮይኑ ከዓኒ፣ ኣእምሮ ድሮ ተሓዲሱ ስለ ዘሎ ንየእዳውና ኣይእዝዞን እዩ። ስለዚ እንመላለሰሉ መንገዲ ሰናይ ዘበለ ግብሪ ንኽንገብር ብዳግማይ ብክርስቶስ ዝተፈጠርና ሰባት ኢና። እዚ ኩሉ ድማ የሱስ ክርስቶስ ዝሞተልና መንገዲ መታን ክጥዕመና እዩ። እግዚኣብሔር ምሳይ ተመላለስ ዝበለና መታን ክጥዕመካ፣ ካልእ ኣይኮንኩን ድብለካ ዘለኹ፣ መታን ክጥዕመካ ምሳይ ተመላለስ ኢሉ። የሱስ ክርስቶስ ዳግማይ ዝወለደና መታን ክጥዕመና ሰናይ ግብሪ ንኽንገብር ኢና። ሃለሉያ! መንፈስ እግዚኣብሔር ይባረኽ። ካልእ ወላ ሓንቲ ነገር ኣይደለየናን እዩ። ካባና ዝደልዮ ነገር ሰናይ ግብሪ ንምግባር ዝተዳለናን ዝተበገስናን ክንከውን፣ ብኹለመናና፣ ብኹሉ ነፍስና፣ ብኹሉ ሓሳብናን ንእግዚኣብሔር እንዳምለኽናዮ፣ ብኡ ኣእዛንና፣ ኣዒንትና፣ ኣእዳውና፣ የእጋርና፣ ኩለመንተናና፣ ኣዘራርባና፣ መልሓስና፣ ኩለመናና፣ ከንፈራትና ዝተዓቀበ፣ ንናይ እግዚኣብሔር ዘበለ ዝተወስደ ነገር ክኸውን እግዚኣብሔር ነዚ ጥራይ እዩ ዝደልየና። እዚ ድማ መታን ክጽብቐልና ጥራይ እዩ። ስለዚ መታን ክጽብቐልና ብኹለመናና እግዚኣብሔር ክንመላለሰሉ ይደልየና ኣሎ። ብኹሉ ሓሳብና ብእንኸዶ ዘበለ፣ ብእንመላለሶ ዘበለ መንፈስ እግዚኣብሔር ነዚ ይደልየና ኣሎ። ሓቢርና ንጸሊ። ሃለሉያ፣ መንፈስ እግዚኣብሔር። ንባርኸካ ኣለና መንፈስ ቅዱስ፣ ነመስግነካ ኣለና። ክብሪ፣ ዕቤት ንዓኻ፣ ኣምልኾ ንህበካ ኣለና እግዚኣብሔር። ብኹለመናይ ክመላለሰልካ እግዚኣብሔር፣ ብኹለመናይ ክመላለሰልካ፣ ብኣዒንተይ ብዝርእዮ ዘበለ ኩሉ እግዚኣብሔር ኣቦ እጥንቀቐልካ። ተጠንቀቕ ኣዒንቲ ብትሪኦ፣ ተጠንቀቕ ኣዒንቲ ብትሪኦ፣ ኣቦይ ካብ ላዕሊ ይጥምት ንምድሪ፣ ተጠንቀቕ ኣዒንቲ ብትሪኦ፣ ተጠንቀቕ ኣእዛን ብትሰምዖ፣ ተጠንቀቕ ኣእዛን ብትሰምዖ፣ ኣቦይ ካብ ላዕሊ ይጥምትና፣ ተጠንቀቕ ኣዒንቲ፣ ተጠንቀቕ ኣእዳው ብትሰርሕኦ፣ ተጠንቀቕ ኣእዳው ብትሰርሕኦ፣ ኣቦይ ካብ ላዕሊ ይጥምትና፣ ተጠንቀቓ፣ ተጠንቀቓ ኣእጋር ብትኸድኦ፣ ተጠንቀቓ ኣእጋር ነትኸዶ። ናበይ ይኸዳ ኣእጋርና? ካብ ላዕሊ ይጥምት ናብ ምድሪ ተጠንቀቓ። ሬስ ኤላቫ ጀናሞስ ኤሌቮለሃ ሬቮስ ኤሌማንጀሪላስ ኣላቫሃታካስ ኬሌቮሪ። ኣቦይ መታን ክጽብቐለይ ኣካይዳይ ከጸብቕ። ኣቦይ ኣእዳወይ እግዚኣብሔር ኣቦ ናብ ዘመልክተን ዘበለ እግዚኣብሔር ኣቦ ከኣልየን መታን ክጽብቐለይ። ኣዒንተይ እግዚኣብሔር ነቲ ንስኻ ዝመደብካለይ ነቲ ክርእዮ ዝበልካኒ እግዚኣብሔር ኣዒንተይ ክርእያ። ኣጸቢቐን ከማዕድዋ እሞ ሰማያዊ ነገር ጥራይ ክርእያ። ኣእዛነይ ሰማያዊ ነገር ጥራይ ክሰምዓ እግዚኣብሔር ኣቦ። መልሓሰይ ከናፍረይ እግዚኣብሔር ኣቦ ሰማያዊ ነገር ጥራይ ክዛረባ። ናትካ ጽቡቕ ነገር ሰናይ ዘበለ ጥራይ እግዚኣብሔር ኣቦ ክዛረባ። ቃልካ እግዚኣብሔር ኣቦ ኣብ ውሽጠይ ክመልእ እሞ ብዛዕባኡ ጥራይ ክዛረባ እግዚኣብሔር ኣቦ። በኢየሱስ ክርስቶስ እግዚኣብሔር ኣቦ ኣካይዳናን መንገድናን እግዚኣብሔር እንመላለሰሉ ዘበለ እግዚኣብሔር ኣቦ ንዓኻ ደስ ዘብል እስኻ እትፈትዎ ነገር ክኾነለይ እግዚኣብሔር ጸለይኩ። ሃሌሉያ። ከምልኸካይ ኣብ ልበይ ኣኽብረካይ ኣይደልን ካልእ እንታይ ራያስ ኢላባይ ሳጥሬስ። ሃሌሉያ። ኣቦ ከምልኸካይ ካብ ልበይ። ህዝብኻ ከምልኸካ ደሊ ኣሎ እግዚኣብሔር። ብኣዒንትና ከነምልኸካ ደልን ካልእ እንታይ እስኻ ግን የሱሰይ ኩሉ ትኹን። ኣይደልን ካልእ፣ ኣይደልን ካልእ እንታይ ክዓብሰልይ እስኻ ግን የሱሰይ ኩሉ ትኹን። ሃሌሉያ። ካብ ልበይ ኣይደልን ካልእ ኣይክዓብስልይ እስኻ ግን የሱሰይ። ሃሌሉያ። ብኹለ መናና ነምልኸካ ኣለና እግዚኣብሔር። ብኣዒንትና ነምልኸካ እግዚኣብሔር። ብንሰምዖ ዘበለ ነምልኸካ እግዚኣብሔር። በእዳውና ነምልኸካ እግዚኣብሔር። በካይዳናን ብመንገድናን ብምንብርካኽናን ነምልኸካ እግዚኣብሔር። እዚ ድማ መታን ክጽብቐልና። ሃሌሉያ። ብኡ ንመላለስ ኣለና። ኣባ፣ በኢየሱስ ክርስቶስ ስም እግዚኣብሔር ኣቦ፣ ብኣዒንትናን በእዛንናን በእጋርናን በኸናፍርናን ብመልሓስናን በእጋርናን ዝጻወት ዘበለ ጸላኢ በኢየሱስ ስምን ስልጣንን ንማዕሞቕ ንእዝዞ። ብናዝሬቱ በኢየሱስ ክርስቶስ ኣብ ማእከል ኣምልኾ፣ ኣብ ማእከል ቃል ኣምላኽ በኢየሱስ ክርስቶስ ስም ሓሳብ ዝዘርእ ዘበለ በኢየሱስ ስምን ስልጣንን ንማዕሞቕ ንእዝዘካ። ብናዝሬቱ በኢየሱስ ክርስቶስ ስም ህዝብኻ ብሓርነት ይመላለስ። በኢየሱስ ስምን ስልጣንን ኣርዑትና ንሰብር። ሕማም ዘበለ ንሰብር ኣለና በኢየሱስ ክርስቶስ። ቃንዛ ዘበለ በኢየሱስ ክርስቶስ ስም ንሰብሮ ኣለና።